መንግስቲ ማለት ከዓ ንሕና ኢና። ህዝቢ እዩ መንግስቲ። ኣብዚኣ ዘለና እንድሕሪ ሰጢምና መንግስትና ካብ ዝበልናዮ ይሓልፍ። ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ንሎማዓንቲ ከዓ ሕፅር ዝበሉ ኣገደስቲ ሓበሬታታት ነግረኩም እየ። መሓመድ ሓምዳን ዳጋሎ ፕረዚደንት ኮይኑ ተመሪጹ ኣሎ። ብዛዕባ እዚ ዝምልከት ክንርእዮ ኢና። ኣብ ሱዳን ካልኣይ ፕረዚደንት ተመሪጹ ኣሎ ማለት እዩ ኣብዚ ሕጂ እዋን። ስለዚ ኣብ ሓንቲ ሃገር ክልተ ፕረዚደንት ኮይኖም ኣለዉ። ብዛዕባ እዚ ዝምልከት ክንርኢ ኢና። ብጀካ እዚ ኣብ ቻይና ዝካየድ ዘሎ ዋዕላን ከምኡውን ናብ ቻይና ዝኣተዉ መራሕቲ ዝምልከትን ከምኡውን ጉዳይ ኣሌክሳንደር ኢሳቅ እውን መዕለቢ ረኺቡ ኣሎ። ብዛዕባ ናይ ኣሌክስ እውን ክንርኢ ኢና። ካልእ ሕፅር ሕፅር ዝበሉ ሓበሬታታትን ክንርኢ ኢና። ክሳብ መወዳእታ ምሳይ ጽንሑ። ላይክ ምግባር ጀምርዋ። ናይ መጀመርያ ሓበሬታ ኣብ ቻይና ዝካየድ ዘሎ ዋዕላን ከምኡውን ኣብ ቻይና ዝኣተዉ መራሕትን ዝምልከት እዩ። ፕረዚደንት ሩስያ ቭላድሚር ፑቲን ከምኡውን ቀዳማይ ሚኒስተር ህንዲ ናድሪ ሞዲን መራሒ ሰሜን ኮርያ ኪም ጆን ኡን ዝርከቦም ሓለፍቲ ኣብቲ ንክልተ መዓልታት ዝካየድ ዋዕላ ውድብ ምትሕብባር ሻንጋይ ንምስታፍ ናብ ቻይና ከተማ ቲያንጂን ኣትዮም ኣለዉ። ፑቲን ኣብቲ ንኣርባዕተ መዓልታት ወግዓዊ ዑደቱ ኣብ ዋዕላ ውድብ ምትሕግጋዝ ሻንጋይ ክሳተፍ ምዃኑን ኣብ ቻይና ብዝካየድ ወተሃደራዊ ሰልፊ እውን ክሳተፍ ትጽቢት ይግበር። ዋዕላ ውድብ ምትሕብባር ሻንጋይ ብቐንዱ ኣብ ዞባዊ ጉዳያትን ጸጥታን ዘተኮረ ምዃኑ እውን ተነጊሩ ኣሎ። ኣብቲ ዋዕላ ልዕሊ 20 መራሕትን መራሕቲ ዝተፈላለዩ ዓለም ለኻዊ ትካላትን ወከልቲ ዝተፈላለዩ ሃገራትን ይሳተፉ ከም ዘለዉ ተነጊሩ ኣሎ። ፕረዚደንት ቭላድሚር ፑቲንን ኪም ጆን ኡንን ዝርከቦም መራሕቲ 26 ሃገራት ኣብቲ ድሕሪ እቲ ዋዕላ ዝካየድ ወተሃደራዊ ሰልፊ ክሳተፉ ምዃኖም እውን ቢቢሲ ሓቢሩ ኣሎ። በዚ ኸኒ ኣብዚ ዋዕላ ብመንጎ ቻይናን ህንድን ዝነበረ ምትፍናን ናብ ምሕዝነት ተቐይሩ ኣሎ። ድሕሪ 7 ዓመታት ንፈለማ እዋን ቀዳማይ ሚኒስተር ህንዲ ናሬንድራ ሞዲ ኣብዚ ዋዕላ ይሳተፍ ኣሎ። ኣብ 2020 ኣብ መንጎአን ተፈጢሩ ዝነበረ ናይ ዶብ ምስሕሓብ ምኽንያት ተቋሪጹ ዝጸንሐ በረራ ኣውሮፕላን ኣብ ቀረባ እዋን ከም ዝጀመረ ምሕባሮም ይዝከር። ናብ ካልእ ሓበሬታ፣ መሓመድ ሓምዳን ዳግሎ ፕረዚደንት ኮይኑ ቃለ መሓላ ፈጺሙ ዝብል እዩ። መራሒ ሓይልታት ቅልጡፍ ደገፍ ሱዳን መሓመድ ሓምዳን ዳግሎ ኣብ ክፍለ ግዝኣት ዳርፉር ከተማ ኒያላ ዝመደበሩ ሓይልታት ጥምረት ዝመሰረቶ ጎናዊ መንግስቲ ሱዳን ፕረዚደንት ኮይኑ ቃለ መሓላ ፈጺሙ ኣሎ። በዚ መሰረት ሱዳን ብክልተ መንግስታት ትምራሕ ኣላ። እቲ ሓደ ኣብ ፖርት ሱዳን ዝመደበሩ ፕረዚደንት ዓብደልፈታሕ ኣልቡርሃን ቀዳማይ ሚኒስተር ኣማል ኤን ሪስንን ዝምራሕ ኮይኑ፣ እቲ ካልኣይ ድማኒ ኣብ ዳርፉር ከተማ ኒያላ ዝመደበሩ ብመሓመድ ሓምዳን ዳግሎ ዝምራሕ ኮይኑ ኣሎ። ናብ ካልእ ሓበሬታ ምስ ንኸይድ፣ ብሪጣንያ ዋጋ 10 ቢልዮን መራኽብ ውግእ ንኖርወይ ከተቕርበላ ተሰማሚዓ ዝብል እዩ። ዓባይ ብሪጣንያ ንሓይሊ ባሕሪ ኖርወይ ብውሕዱ ናይ ሓሙሽተ ሓደሽቲ መራኽብ ውግእ ንምቕራብ ናይ 10 ቢልዮን ፓውንድ ስምምዕ ኣካይዳ። እቲ ስምምዕ ን26 ፈርጌት ዝዓይነተን መራኽብ ንምቕራብ ኮይኑ፣ ሚኒስትሪ ምክልኻል ዓባይ ብሪጣንያ ዝዓበየ ሰደድ መራኽብ ኲናት ክብል ዝገለጾ ኮይኑ፣ ኖርወይ ድማ ዓቕሚ ምክልኻል ዘጎልብት ዝዓበየ ወፍሪ እዩ ኢላቶ ኣላ። መንግስቲ እቲ ስምምዕ ክሳብ 2030ታት ኣብ ዘሎ ግዜ ኣስታት 4000 እንግሊዛውያን ስራሕ ከም ዝፈጥርን ልዕሊ 2000 ካብዚኦም ድማ ኣብቲ እተን ፍርጌት ዝበሃላ መራኽብ ዝስርሓሉ መደበር BAE ሲስተም ከም ዝኾኑ ይግለጽ። ቀዳማይ ሚኒስተር ዓባይ ብሪጣንያ ሰር ኬር ስታርመር ነቲ ስምምዕ ዕቤት ዝድርኽን ዝሰርሑ ሰባት ሃገራዊ ድሕነት ዝሕሉን እዩ ኢሉ ኣሎ። እዚ ዓወት ካብቶም ኣብ መላእ ሃገር ዝርከቡ ኣሽሓት ሰባት ዝመጸ ኮይኑ፣ ንዝመጽእ መድረኽ ዓቕሚ ሓይልታትን ዘጎልብት ጥራይ ዘይኮነስ፣ ንዓባይ ብሪጣንያን መሻርኽታ ኖርወይን ኔቶን ኣብ ዝመጽእ ዓመታት ንውሕስነት ዝድግፍ እዩ ክብል እውን ወሲኹ ገሊጹ ኣሎ። እዚ ስምምዕ ንልዕሊ 400 ትካላት ንግዲ ብሪጣንያ ክድግፍ እውን ትጽቢት ከም ዝግበር፣ ካብዚኣቶም 103 ኣብ ስኮትላንድ ከም ዝርከቡን እቲ ሚኒስተር ኣፍሊጡ ኣሎ። ሚኒስትሪ ምክልኻል ሉክ ፓላርድ ንቢቢሲ ኣብ ዝሃቦ መግለጺ፣ ኣብ ታሪኽ ዝዓበየ ስምምዕ መራኽብ ውግእ እንግሊዝ ከምኡውን ኣብ ሰራሕተኛታት እንግሊዝ ኢንዱስትሪ ምክልኻል እንግሊዝን ዓብዪ ናይ እምነት ምልክት እዩ ክብል ገሊጹ ኣሎ። እዚ ስምምዕ እዚ ብገለ ኖርወጃውያን ግን ነቐፌታ ስዒቡሉ ኣሎ። ንኣብነት ኣብ ኣካዳሚ ሓይሊ ባሕሪ ኖርወይ ካፒቴን ሓይሊ ባሕሪ ቶር ኢቫል ስታርመርን ኣብ ፈረንሳን ጀርመንን ዝረኣያ መራኽብ ካብተን ናይ እንግሊዝ ዝበለጻ እየን ኢሉ ኣሎ። ንሱ ንኤንኣርኬ ኣብ ዝሃቦ ሓበሬታ፣ እተን መራኽብ እንግሊዝ ናይ ቀደምን ድሩት ምክልኻል ኣየርን ከም ዘለወን እዩ ሓቢሩ። እንተኾነ ኖርወይ እተን መራኽብ ዓባይ ብሪጣንያ ምስ መራኽብ ፈረንሳን ጀርመንን ኣሜሪካን ኣብ ግምት ኣእትያ ኣብ ውሳነ ከም ዝበጽሐት እያ ትገልጽ። እዚ ስምምዕ እዚ ንብሪጣንያን ኢንዱስትሪ ምክልኻላን ኣብ ልዕሊኤን መወዳድርታ ካልኦት ሃገራትን ዓወት ኮይኑ እዩ ዝረአ። እዚ ስምምዕ እዚ ኣብ ሰሜን ኤውሮጳ ብሓባር ዝሰርሓ 13 ጸረ ሳብማሪን ፍሪጌት፣ ሸሞንተ ብሪጣንያን ሓሙሽተ ኖርወይን ዝሓቖፈ ጽምዶ ብሪጣንያን ኖርወይን ክፈጥር እዩ። እዚ ድማ ንሰሜን ሸነኽ ኔቶ ዘደልድል ክኸውን እዩ። ናብ ካልእ ዝዓበየ ዜና ናይ ሎማዓንቲ፣ ኣሌክሳንደር ኢሳቅ ብ130 ሚልዮን ፓውንድ ናብ ሊቨርፑል ተሰጋጊሩ ዝብል እዩ። ኣሌክሳንደር ኢሳቅ ናብ ሊቨርፑል ክጽንበር ምስ ኒውካስል ኣብ ስምምዕ ከም ዝበጽሐ ተሓቢሩ ኣሎ። እዚ ኤርትራዊ ሽወደናዊ ኣጥቃዓይ ኣብታ ክለብ ዘጽንሖ ናይ 6 ዓመት ውዕል ቅድሚ ምፍራሙ ሎም ሶኒ ሕክምናዊ መርመራ ክገብር ምዃኑ እውን ተነጊሩ ኣሎ። ሊቨርፑል ነዚ ኣጥቃዓይ ንምፍራም ኣብ መጀመርታ ናይዚ ወርሒ 110 ሚልዮን ፓውንድ እኳ ኣቕሪባ እንተነበረት ብኒውካስል ግን ተነጺጉ ነይሩ። ኣሌክሳንደር ምርጭኡ ናብዛ ዝሓለፈ ዓመት ቻምፒዮን ክለባት እንግሊዝ ዝኾነት ጋንታ ብምግባሩ መስርሕ ምስጋር ተጻወቲ ኣብ ኣጋ ምዕጻው ክሳብ ዝበጽሕ ቀንዲ ኣዘራቢ ኮይኑ ዝጸንሐ እዩ ማለት እዩ። ኣብዚ ሕጂ እዋን ከኣኒ ሓሳብ ኣሌክሳንደር ሰሚሩ፣ ኣሌክሳንደር ናብ ሊቨርፑል ብ130 ሚልዮን ፓውንድ ተጸንቢሩ ኣሎ። ስለዚ እንኳዕ ሓጎሶ ንኣሌክሳንደር ከምኡውን ንደገፍቲ ሊቨርፑል። ጥዑም ክትዛረብ ቆልዓ ኣምጺኻ፣ ሕማቕ ክትዛረብ ቆልዓ ኣውጺኻ ይብሉ። ንዘረባ ዘረባ ዘፍርስ። መንግስቲ ማለት ከዓ ንሕና ኢና። ህዝቢ እዩ መንግስቲ። ኣብዚኣ ዘለና እንድሕሪ ሰጢምና መንግስትና ካብ ዝብሉና የይሓልፍ። ከምቲ ኣቦ ቀሺ ዝበልዎ ከዓ እግዚኣብሄር ሓሲብዎ እምበር ሰብ እውን ይሓስቦ። ገጽናን ምዕጉትናን እናተሓባቢእና ነርና እምበር ልብና ኣይተሓብ። ኣብቲ ጠንካራ እዋን ኣብቲ ጽልኢ ዝነበረ እውን ኣይተጻላእናን። ሓሲብ ዝብለና ሓደ በዚ ዘለና ይኹን በዚ ዘለና ይኹን። ንምንታይ? ፍቕሪ ጸኒሑ፣ መውስቦ ጸኒሑ፣ ብሓደ ዕዳጋና፣ ብሓደ ሓዘንና፣ ብሓደ ሓጎስና እናተደላለየ፣ እንዳነብዐት ዘይኮይኑ እንዳበለ ተሰዓዓመ። ንሱ ከዓ ክመጽእ እዩ። እንታይ ይምልኩ? ብዝኾነ ይኹን፣ እዚ ጸጋ እዚ ንሕና ኢና ረኺብናዮ ከማን። ብጣዕሚ ጽቡቕ። ቤተሰብና ረኺብና፣ ሰብ ረኺቦምና። ብጣዕሚ ጽቡቕ። ካብዚኣ ትጥዕም ከዓ የለን። ወርሕና ጌርና ናይ ሰላም ኣየር፣ ናይ ሰላም ምትንፋስ ካብ ንረክብ ወርሕና ጌርና ኣለና። ናይ ሰላምን ናይ ራህዋን ምንቅስቓስ ረኺብናስ ምርኻብ ንምርኻብ ምስ ኣሕዋትና ምስዓም እውን በቒዕና። ገና ግን ዘይሰዓምናዮ ሓውና ዘይረኸብናዮ ዘይረኸበና ኣሎ። ንዕኡ እውን ክንረኽቦን ክረኽበናን ተስፋ ንገብር። ብዙሓት ስድራ ሰማእታት፣ ስድራ ስዉኣት፣ ዓበይቲ ሽማግለታት፣ ድኹማት ዓቕሚ ዘይብሎም፣ ገዛ መዕቆቢ ዘይብሉ፣ ዝተቐንጠጠ ገለ ዚንጎ፣ ብምኽንያት ብዙሕ ምኽንያታት ዝተረፈ ሰብ ኣለና። ናይዚ ህዝቢ ሰላም ዘይደልዩ፣ ንድሕሪት ክመልስዎ ዝደልዩ፣ ኣበይ እሞ ምሉእ ኮይኑ እዚ ጽላሎት እምበር፣ እቶም ጸላእቲ ብዝበለጸ ኣጠናኺሮም ተኣሽሙ ገይሮም ኣካፊኦም ክጥቀምሉ እውን ይደልዩ፣ ዕንቅፋት ከም ዝኸውን ይመጽእ ይኽእል። እቲ ዝቐደመ ኮይኑ ደቅና ኣርኪቦም ዘለዉ፣ እቲ ዝቐደመ ነቶም ደቂ ደቅና ግን እቲ ሰላምን እቲ ፍቕርን ከምቲ ናይ ቅድም ዝነበረ ምሕዝነትናን ሓድነትናን ብሓደ ምብላዕ ብሓደ ምስታይ፣ እዚ ናይ ሕጂ ኣጥፊእናስ ነቶም ዝውለዱ ዘለዉ ደቂ ደቅና ግን እቲ ሰላምን እቲ ፍቕርን እቲ ምትእብባልን ምዕንጋልን ንኸነጽንሖም ግን ኣነ ለበዋ ይገብር። እዚ ዘቀራረቡና ሰባት እውን ብጣዕሚ ካብ ገለ ገለ ውልቀ ሰባት ተበገሰ ዘረባ ኣብቲ ዝለዓለ ደረጃ በጺሑ ንህዝቢ ኤርትራን ንህዝቢ ትግራይን ንምትሕቑቋፍ ብዙሕ ጻዕሪ ተኻይዱ። ድሮ ከማን ብሓባር ውዒልና ቅድሚ ሕጂ ዋላ ሎሚ ዋላ ቅድሚ ሎሚ ፈቐድኡ ወሰና ወሰን ዘሎ ዶብ ዘሎ ህዝቢ ስጋዕ ባድመ ኩሉ ተላልዩ እቲ ዝነበረ ፍቕርን እቲ ዝነበረ መውስቦን እቲ ዝነበረ ጉንዖን እቲ ዝነበረ ውልድን ኩሉ ናብቲ ንቡር ቀደም ዝነበረሉ ባህረቱ ንኽምለስ ከማን ንእመት ስድሪ ተሪፋታ ኣላ። ሎማዓን ዝበልናዮ ሕጽር ዝበለ ናይ ሎማዓንቲ ሕጽር ዝበለ ሓበሬታታት እዩ ነይሩ። ክሳብ ዝቕጽል ሰላም።